ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 16 ሓምለ ሰዓት 9 ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎስ እየ። ቀንዲ ኣርእስቲ ዜና ክንፍልም። ኮሌጅ ሕርሻ ሓመልማሎ 20 ዶክተራት ዝርከብዎም 375 ተምሃሮ ኣመሪቑ። ኮርፖሬሽን ዘራእትን ጥሪትን ኣብ ንኡስ ዞባ ሞልቂ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ቤት ጽሕፈት ጠቕላሊ ኦዲተር ካብ ዝተፈላለያ ትካላት ንዝተዋጽኡ ውሽጣውያን ኦዲተራት ስልጠና ሂቡ። ሩስያን ህንድን ንዓመታዊ ንግዳዊ ምልውዋጥ ናብ 100 ቢልዮን ዶላር ክብ ከብልኦ ምዃነን ሓቢረን። ኣመሪካ ንስዑዲ ዓረብ ኣስታት 2 ቢልዮን ዶላር ዝዋግኡ ኣጽዋር ክትሸጠላ ተሰማሚዓ። ኣመሪካ ኣብ ልዕሊ ዝተወሰነ እታው ፍርያት ብራዚል ናይ 25 ሚእታዊት ወሰኽ ቀረጽ ከም እትውስን ኣፍሊጣ። ዝርዝር ዜና። ኮሌጅ ሕርሻ ሓመልማሎ ክሳብ ሕጂ ኣስታት 7000 ተምሃሮ ኣመሪቑ ኣብ ዝተፈላለየ ስርሓት ኣዋፊሩ ኣሎ። ሎሚ ኣብ ዘካየዶ መበል 19 ስነ ስርዓት መመረቕታ ድማ 375 ወሲኹ ኣሎ። ወኪል ኤሪና ኣልማዝ ወልደ ገብርኤል ዘዳለወቶ ጸብጻብ ይስዕብ። ካብ እትምስረት ልዕሊ 20 ዓመት ኣቑጺራ ዘላ ኮሌጅ ሕርሻ ሓመልማሎ፣ ክሳብ ሕጂ ዘመናዊ ሕርሻ ኣብ ምምዕባልን ውሕስነት መግቢ ኣብ ምርግጋጽን ኣበርክቶ ዝገብሩ ዘለዉ ብርክት ዝበሉ ክኢላታት ሕርሻ ኣፍርያ እያ። እንሆ ድማ ከም መቐጸልትኡ ሎሚ ዓመት ንመበል 19 ግዜኣ ብዝተፈላለዩ ዓውድታት ሕርሻ ኣብ ምምራቕ ትርከብ። ኮሌጅ ሕርሻ ሓመልማሎ ሎሚ 16 ሓምለ ኣብ ዘካየዶ መበል 19 ስነ ስርዓት መመረቕታ ዶክተራት ሕክምና እንስሳ ዝርከብዎም 375 ተምሃሮ ብዝተፈላለዩ ዓውድታት ትምህርቲ ኣመሪቑ። እቶም ብሸውዓተ ዓውድታት ማለት ስነ ኣዝርእቲ፣ ስነ እንስሳ፣ ጥዕና ኣትክልቲ፣ ስነ ኣሕምልትን ፍረታትን፣ ሕክምና እንስሳ፣ ሃብቲ መሬትን ኣከባብን ከምኡ እውን ስነ ምግብን ቴክኖሎጅን ትምህርቶም ዝዛዘሙ 20 ብመዓርግ ዶክተሬት፣ 174 ብዲግሪ፣ 181 ድማ ብዲፕሎማ እዮም ተመሪቖም። ዲን ናይታ ኮሌጅ ፕሮፌሰር ወልደ ኣምላኽ ኣርኣያ ኣብ ዘስምዖ ቃል፣ ናይ ሎሚ ዓመት መመረቕታ ድሕሪ ናይ ነዊሕ ዓመታት ጻዕርን ተወፋይነትን ሸውዓተ ደቂ ኣንስትዮ ዝርከብዎም 20 ዶክተራት ንፈለማ ግዜ ብዓውዲ ሕክምና እንስሳ ምምራቖም ፍሉይነት ከም ዘለዎ ብምጥቃስ፣ ተመረቕቲ ኣብ ምርግጋጽ እኹል መኣዛዊ መግቢ፣ ቁጠባዊ ምዕባለ፣ ከምኡ እውን ዘላቕነት ዘለዎ ምሕደራ ባህርያዊ ሃብቲ ኣብ ምርግጋጽ ኣበርክቶ ከም ዝገብሩ ዘለዎ ጽኑዕ እምነት ገሊጹ። ናይ ክብሪ ዕዱም ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዝሃቦ ቃል፣ ንመላእ ሕብረተሰብ ራህዋን ጥዕናን ዝሰፈኖ መነባብሮ ምውሓስ ናይ መንግስቲ ኤርትራ እዉጅ ዕላማ ከም ዝኾነ ብምሕባር፣ ተመረቕቲ ኣብ ስራሕ ብዝደለብዎ ተመክሮ ሕርሻዊ ንጥፈታት ብምምዕባል ውሕስነት መግቢ ንምርግጋጽ ኣበርቲዖም ክሰርሑ ትጽቢት ህዝብን መንግስትን ከም ዝኾነ ኣገንዚቡ። ወኪል ተመረቕቲ ብወገኑ ንዝቐሰምዎ ሞያ ንህዝቦምን ሃገሮምን ብውፉይ ስራሕ ከም ዝኽሕስዎ ቃል ኣትዩ። ኣብ መወዳእታ ብሉጽ ነጥቢ ንዘመዝገቡ ናይ መዳልያ ሽልማት ተዓዲሉ። ኮሌጅ ሕርሻ ሓመልማሎ ዛጊት 7166 ተምሃሮ ብዲፕሎማ፣ ቀዳማይ ዲግሪ፣ ማስትሬት ዲግርን መዓርግ ዶክተሬትን ኣመሪቑ ኣሎ። መመረቕታ መዛዘሚ ዘይኮነ ዝያዳ ሓላፍነት ዘሰክም እዩ። ምኽንያቱ ነቲ ብነጻ ዘምሃሮ ህዝብን መንግስትን ብዝሓየለ ስራሕ ጻማ ንምኽፋል ትብገስሉ ጉዕዞ ብምዃኑ። በዚ ኣጋጣሚ ተመረቕቲ እንቋዕ ኣብዚ ኣብቅዓኩም፣ ሰናይ ናይ ስራሕን ምዕባለን ግዜ ንምነየልኩም። ምስ ሰኣላይ ኤፍሬም ተስፋብርሃን፣ ኣልማዝ ወልደ ገብርኤል እየ ካብ ኮሌጅ ሕርሻ ሓመልማሎ። ኣብ ንኡስ ዞባ ሞልቂ ብኮርፖሬሽን ዘራእትን ጥሪትን ዝተመደባ ትራክተራት ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ክኢላ ልምዓት ቡቕሊ ኣቶ በረኸት ነጸረኣብ ሎሚ ዓመት ኣብ ምምሕዳር ከባቢ ሞልቂ ኣብ 200 ሄክታር፣ ኣብ ደንበ ጤረር ኣብ 550 ሄክታር፣ ኣብ ፎሊና ድማ ኣብ 700 ሄክታር፣ ብጠቕላላ ኣብ 1450 ሄክታር ናይ ነቕሊ መደባት ንምስልሳል ውጥን ከም ዝነበረ ብምሕባር፣ እቲ ስራሕ ብጽቡቕ ይስጉም ከም ዘሎ ኣረዲኡ። እቲ መደብ ሳላ ውህደት ኣባላት ሕርሻን ሓረስቶትን ብኣድማዕነት ይህመም ከም ዘሎ ብምዝኽኻር፣ ዝለኣኻ ትራክተራት ውጽኢተን ልዑል እኳ እንተኾነ፣ ብዝሐን ምስ ስፍሓት መሬት ዝመጣጠን ስለ ዘይኮነ ኣብ መጻኢ ቁጽረን ዝውስኸሉ ኩነታት ክፍጠር ተላብዩ። ሓረስቶትን ኣባላት ኮርፖሬሽን ዘራእትን ጥሪትን ብወገኖም እቲ ዝወሃብ ኣገልግሎት ነቕልን ማሕረስን ልዑል ኣስተዋጽኦ ከም ዘለዎ ብምግላጽ ብዝለዓለ ክስራሓሉ ተማህጺኖም። ቤት ጽሕፈት ጠቕላሊ ኦዲተር ካብ ዝተፈላለያ ትካላት መንግስቲ ንዝተዋጽኡ 75 ውሽጣውያን ኦዲተራት ኣብ ስርሖም ዝሕግዞም ስልጠና ሂቡ። ብዛዕባ እዚ ጋዜጠኛ ዳንኤል ወልዱ ተወሳኺ ጸብጻብ ኣለዎ። ኣርሴማ ኣስመሮም ከተቕርቦ እያ። ቤት ጽሕፈት ጠቕላሊ ኦዲተር ምስ ሚኒስትሪ ፋይናንስን ሃገራዊ ልምዓትን ብምትሕብባር ካብ ሚኒስትሪ ምክልኻልን ካልኦት ትካላት መንግስትን ዝተዋጽኡ 23 ደቂ ኣንስትዮ ዝርከብኦም 75 ውሽጣውያን ኦዲተራት ኣብ ኣስመራ ስልጠና ሂቦም። እቲ ኣብ ክልተ እብረ ዝተዋህበ ስልጠና ሓፈሻዊ ኣምር ውሽጣዊ ቁጽጽር፣ ስነ ምግባር ውሽጣዊ ተቖጻጻሪ፣ ስግኣት ማእከል ዝገበረ ዓመታዊ ውጥን ውሽጣዊ ቁጽጽር፣ ቅኑዕ ኣገባብ ኣጸሓሕፋ ጸብጻብ ውሽጣዊ ቁጽጽር፣ ትግባረ ባጀት፣ መንግስታዊ ስርዓት ኣተሓሕዛ ሕሳብ፣ ስርዓተ ዕድጊ፣ ምሕደራን ምውጋንን ንብረት መንግስቲ፣ ከምኡውን መሰረታዊ ኣምራት ዝተወሃሃደ ሓድሽ ምሕደራ ሕሳብ መንግስቲ ዝብሉ ኣርእስትታት ዝሸፈነ ነይሩ። ብ16 ሓምለ ኣብ ዝተኻየደ መዛዘሚ ስነ ስርዓት፣ ጠቕላሊ ኦዲተር ኣቶ ገብረ እግዚኣብሄር ገብረ መድህን ኣብ ዝሃቦ ቃል፣ እቲ ስልጠና ውሽጣዊ ኦዲት ዘድሊ ዓቕምን ፍልጠትን ዓጢቑ ዝተዋፈረሉ ትካል ውሕሉልን ኣድማዕን ምሕደራ ፋይናንስን ንብረትን ከም ዝህልዎ ብምግባር፣ ቀጻሊ ምምሕያሻት ንኽመጽእ ንምጽዓት ዝዓለመ ከም ዝኾነ ገሊጹ። ወኪል ሰልጠንቲ ብወገኑ፣ እቲ ስልጠና ብቐጥታ ምስ ስርሖም ዝተሓሓዝን ሓጋዝን ኮይኑ ከም ዝረኸብዎ ብምጥቃስ፣ ንዝቐሰምዎ ፍልጠት ምስ ሕሉፍ ተመክሮኦም ብምውህሃድ ኣብ ዕለታዊ ንጥፈታቶም ለውጢ ንምምጻእን ኣድማዕቲ ንምዃንን ከም ዝሰርሑ ቃል ኣትዮም። ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ኣብ ዘስምዖ መዛዘሚ ቃል፣ ብቑዕ ውሽጣዊ ኦዲት ንምርግጋጽ ቀጻሊ ስልጠናታት ምውዳብ ኣድላዪ ከም ዝኾነ ብምሕባር፣ ሰልጠንቲ ኣብ ዝውክልዎ ትካል ንዝረአ ጉድለታት ንምእራምን ንምዕራይን ክሰርሑ ኣተሓሳሲቡ። ኣብ ንኡስ ዞባ ሓጋዝ ዝርግሐን ብቕዓትን ትካላት ጥዕና ንምርግጋጽ ክስራሕ መዘኻኸሪ ቀሪቡ። ወኪል ኤሪና ኣብቲ ንኡስ ዞባ ሰመረ ኢዮብ ንዝለኣኾ ጸብጻብ እስቲፋኖስ ግርማይ ከቕርቦ እዩ። ኣብ ንኡስ ዞባ ሓጋዝ ጥዕና ህዝቢ ንምውሓስ ኣብ ምርግጋጽ ዝርግሐን ብቕዓትን ትካላት ጥዕና ክስራሕ ብ14 ሓምለ ኣብ ዝተኻየደ ገምጋማዊ ዘተ ጻውዒት ቀሪቦም። ኣብቲ ሓለፍቲ ኣገልግሎት ጥዕና ዞባን ንኡስ ዞባን ከምኡውን ኣመሓደርቲ ከባብን መራሕቲ ሃይማኖትን ዝተሳተፍዎ ዘተ፣ ኣብ 2026 ዝተዋህበ ሕክምናዊ ኣገልግሎት ብመንጽር ዝነበሩ ብልጫታትን ብድሆታትን ብሰፊሑ ተዘትዩሎም። ብዘይካዚ ጎናዊ ሳዕቤናት መድሃኒት፣ ገኒኖም ዝረኣዩ ሕማማት፣ ጠንቅታቶምን ሳዕቤናቶምን፣ ኣብ ትካላት ጥዕና ዝረኣዩ ጸገማትን ክግበር ዘለዎ ፍታሕን፣ ከምኡውን በብእዋኑ ዝዋደድ መሳርሒታትን ኣብ ኣሳልጦ ስራሕ ዝፈጥሮ ዘሎ ስሉጥነትን ጽፈትን ዝምልከት መብርሂ ተዋሂቦም። ሓላፊ ኣገልግሎት ጥዕና ነርስ ገብረ መስቀል ገብረ ህይወት፣ ሳላ ዝተኻየደ ጽዑቕ ጎስጓሳትን ኣስተምህሮታትን ተርእዮ ሕማማት ከም ዝጎደለ ብምሕባር፣ መጠን መልከፍቲ ሕማም ዓሶ ትሕቲ 1 ሚእታዊት፣ ሸፈነ ክታበት 100 ሚእታዊት፣ ተጠቃምነት ከም ዝመርሖ ከባብያዊ ጽሬት ድማ 89 ሚእታዊት በጺሑ ምህላው ኣረዲኦም። ኣብ ጨንፈር ጥዕና ዞባ ዓንሰባ ሓላፊ ምምሕዳርን ፋይናንስን ኣቶ ዘካርያስ ዑቕባስላሴ ብወገኑ፣ ኮማዊ ተበግሶ ንመረባት ጥዕና ድርኺት ይፈጥረሉ ከም ዘሎ ጠቒሱ፣ ህዝቢ ኣብ ምምዕባል ትካላት ጥዕና ንዝገብሮ ዘሎ ኣበርክቶ ምስጋና ኣቕሪቦም። ተሳተፍቲ ኣብ ትካላት ጥዕና ዝረአ ሽግር ጽሩይ ዝስተ ማይ ፍታሕ ክናድየሎም፣ ቀጽሪ ዘይብለን ትካላት ጥዕና ክሰርሓለን፣ ከምኡውን ኣብ ኮማዊ ሆስፒታል ሓጋዝ ዝዋደድ ዘሎ መጸበይ ነፍሰ ጾራትን ሓራሳትን ክቀላጠፍ ዝብል ርእይቶታትን ለበዋታትን ኣቕሪቦም። ኣመሓዳሪ ንኡስ ዞባ ሓጋዝ ኣቶ ኢድሪስ መሓመድ ሓምድ ኣብ ዘስምዖ መዛዘሚ ቃል፣ ትካላት ጥዕና ንምስፋሕ ዝውሰድ ዘሎ ተበግሶ ቀጻልነቱ ክወሓስ ኣዘኻኺሮም። ኣብ ንኡስ ዞባ ሓጋዝ ሓንቲ ኮማዊ ሆስፒታል፣ ሽዱሽተ መደበራት ጥዕናን ክልተ ነቑጣታት ጥዕናን ኣብ ንጡፍ ኣገልግሎት ይርከባ ኣለዋ። ኣብ ንኡስ ዞባ ደቀምሓረ ኣብ ዓመተ ትምህርቲ 2025/2026 ኣበርክቶ ሕብረተሰብ ልዑል ምንባሩ ኣብ ዝተኻየደ ገምጋም ትግባረ መደባት ትምህርቲ ተገሊጹ። ኣብዚ ዝተጠቕሰ ዓመት ብተሳትፎ ህዝቢ ቁጽሪ ትካላት ቅድመ ትምህርቲ ካብ 25 ናብ 40 ብምብራኹ፣ ቁጽሪ ተምሃሮ ናብ ልዕሊ 2700 ክብ ከም ዝበለ፣ ብደረጃ ኮም ንኣብያተ ትምህርቲ ዝተገብረ ዓይነታዊ ደገፍ ድማ ኣስታት 1.5 ሚልዮን ናቕፋ ከም ዝኾነ ተገሊጹ። ኣብቲ ኣጋጣሚ ንኣብነታውያን መምሃራን ሽልማት ተዓዲሉ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ኣብ ዘስምዖ ቃል፣ ብመምሃራንን ኮምን ዝተገብረ ደገፍ ድሕሪ ምምጓስ፣ ንኣብነታውያን መምሃራን ምሽላም ቅዱስ ቅንኢ ስለ ዘሕድር፣ ኣብ መጻኢ ብዝለዓለ ክስርሓሉ ኣዘኻኺሩ። ኣብ መወዳእታ ተሳተፍቲ ሕጽረት መምሃራን ፍታሕ ክናደየሉ፣ እርጋንን ዋሕድን መጽሓፍትን ሰደቓታትን ቆላሕታ ክወሃቦ፣ ከምኡውን ንዕቤት መምሃራን በብደረጅኡ ስልጠናታት ክውደብ ዝብል ለበዋታት ቀሪቡ። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ይዕድም። ኣብ ዜናታት ወጻኢ፣ ሩስያን ህንድን ዓመታዊ ንዘካየድኦ መጠን ንግዳዊ ምልውዋጥ ኣብ ዝመጽእ 4 ዓመታት ናብ 100 ቢልዮን ዶላር ክብ ከብልኦ ይሰርሓ ከም ዘለዋ ሓቢረን። ነቲ ንግዳዊ መደብ ንምትግባር ብዞባ ኣርክቲክ ሓድሽ ንግዳዊ መስመር ክኸፍታ ምዃነን ሩስያ ገሊጻ ኣላ። እቲ ማያዊ ንግዳዊ መስመር ነቲ ብመትረብ ስዊጽ ከካይድኦ ዝጸንሓ ንግዳዊ ንጥፈታት ብግዜ ዘሕጽር ምዃኑ ቁጠባዊ ኣገዳስነቱ ልዑል ከም ዝኸውን ተኣሚቱ። ብዘይካዚ ሩስያን ህንድን ንግዳዊ ምልውዋጥ ንምስፋሕ መጠን ወፍሪ ክብ ከብልኦ ምዃነን ኣፍሊጠን ኣለዋ። ክልቲኤን ሃገራት ኣብ 2025 ኣስታት 65 ቢልዮን ዶላር ንዝነበረ ንግዳዊ ምልውዋጥ ኣብ 2030 ናብ ልዕሊ 100 ቢልዮን ዶላር ክብ ንምባል እየን ወጢነን ዘለዋ። ባህርያዊ ጋዝ፣ ነዳዲ፣ ፍርያት ሕርሻ፣ ማሽነሪታትን ኤሌክትሮኒካዊ ኣቑሑትን ካብቶም ዝለዓለ መጠን ንግዳዊ ምልውዋጥ ዝካየደሎም ምዃኖም ይጥቀስ። ኣመሪካ ንስዑዲ ዓረብ ኣስታት 2 ቢልዮን ዶላር ዝዋግኡ ተወሳኺ ኣጽዋር ክትሸጠላ ተሰማሚዓ። እዚ ሓድሽ ስምምዕ መሸጣ ዘመናዊ ስርዓተ ሚሳይል ከም ዘጠቓልል ዝገለጸት ኣመሪካ፣ ኣብ ምድንፋዕ ሓይሊ ኣየር ስዑድያ ኣገዳሲ ተራ ከም ዝህልዎ ኣሚታ። እቲ ስምምዕ ኣብ ዞባ ማእከላይ ምብራቕ ተኸሲቱ ምስ ዘሎ ወተሃደራውን ጸጥታውን ቅልውላው ምትእስሳር ከም ዝህልዎ ይግለጽ። ኢራን ከም መልሰ ግብሪ ናይቲ ካብ ኣሜሪካ ዝመጻ ዘሎ መጥቃዕትታት ኣብ ሃገራት ዞባ ማእከላይ ምብራቕ ንዘሎ ዕላማታት ተጥቅዕ ከም ዘላ ዝፍለጥ እዩ። ኣሜሪካ ወርሒ ጥሪ ናይዚ ዓመት እዚ ንስዑድያ ኣስታት 9 ቢልዮን ዶላር ዝዋግኡ ኣጽዋር ክትሸጠላ ከም እተሰማምዐት ጸብጻባት የረድኡ። ኣሜሪካ ኣብ ልዕሊ ዝተወሰነ እቶ ፍርያት ብራዚል ናይ 25 ሚእታዊት ወሰኽ ቀረጽ ከም እትውስን ኣፍሊጣ። ብራዚል ምስ ኣሜሪካ ኣተኣማማኒ ንግዳዊ ዝርርብ ተካይድ ከም ዘላ ዝወቐሰ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ፣ እቲ ስጉምቲ ካብ ዝመጽእ 22 ሓምለ ከም ዝትግበር ገሊጹ። ፍርያት ሕርሻ ብሓፈሻ፣ ማሽነሪታትን ሓጺንን ካብቶም ቀረጽ ክውሰኸሎም ኣብ መዝገብ ሰፊሮም ዘለዉ ምዃኖም ተፈሊጡ። ነቲ ስጉምቲ ብትሪ ዝኾነነት ብራዚል ተመሳሳሊ መልሰ ግብሪ ከም እትህበሉ ኣነጺራ ኣላ። እዚ ሓድሽ ምዕባለታት ንንግዳዊ ዝምድና ኣሜሪካን ብራዚልን ብኣሉታ ክጸልዎ ከም ዝኽእል ይእመት። ኣብ 2025 ክልቲኤን ሃገራት ልዕሊ 94 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት ይጠቕሱ። እስራኤልን ሊባኖስን ትማሊ 15 ሓምለ ብመንጎኝነት ኣሜሪካ ኣብ ኢጣልያ ሻድሻይ ዙርያ ዝርርብ ሰላም ኣካይደን። እቲ ኣብ ከተማ ሮማ ኣብ ዝርከብ ኤምባሲ ኣሜሪካ ዝተኻየደ ዝርርብ መቐጸልታ ናይቲ ኣቐዲሙ ኣብ ዋሽንግተን ዝተኻየደ ርክባት ኮይኑ፣ ትግባረ ዝተበጽሐ ስምምዕ ንምቅልጣፍ ሓጋዚ ምዃኑ ተገሊጹ። ክልቲኤን ሃገራት ኣቐዲመን ኣብ ዘካየድኦ ርክባት፣ ሰራዊት እስራኤል ካብ ደቡባዊ ሊባኖስ ክወጽእ፣ ምቁራጽ ተኹሲ ክግበርን ምንቅስቓስ ሕዝቡላህ ዕጥቁ ከውርድን ኣብ ዝርከቦም ነጥብታት ከም እተረዳድኡ ዝዝከር እዩ። ይኹን እምበር እስራኤል ኣብ ሊባኖስ ኣዋፊራቶ ዘላ ሰራዊት ንዝተወሰነ ግዜ ክቕጽል ምዃኑ ትሕብር ስለ ዘላ በቲ ሓደ ትግባረ እቲ ስምምዕ ምስ ምውራድ ዕጥቂ ሕዝቡላህ ትተሓሓዝ ምህላው ድማ በቲ ካልእ እቲ ስምምዕ ብምልኣት ክትግበር ዘሎ ተኽእሎ ጸቢብ ምዃኑ ይእመት። እስራኤል ንዝተበጽሐ ስምምዕ ምቁራጽ ተኹሲ ብምጥሓስ ኣብ ልዕሊ ዕላማታት ሊባኖስ ተደጋጋሚ መጥቃዕትታት ከተካይድ ምጽናሓ ዝፍለጥ እዩ። ህንድን ብሪጣንያን ኣብ ዝሓለፈ ዓመት ዝኸተምኦ ኣጠቓላሊ ንግዳዊ ስምምዕ ካብ ትማሊ 15 ሓምለ ተግባራዊ ክኸውን ከም ዝጀመረ ኣፍሊጠን። እቲ ኣብ ወርሒ ሓምለ 2025 ዝተበጽሐ ታሪኻዊ ተባሂሉ ዝተጠቕሰ ውዕል፣ ህንዲ ኣብ ልዕሊ ፍርያት ኣልኮላዊ መስተ ብሪጣንያ ክትከፍሎ ዝጸንሐት ቀረጽ ካብ 150 ሚእታዊት ናብ 75 ሚእታዊት፣ ኣብ 10ይ ዓመት ናይቲ ስምምዕ ድማ ናብ 40 ሚእታዊት ከተጉድል እያ። ብዘይካዚ ኣብ ልዕሊ ፍርያት መካይን ክኽፈል ዝጸንሐ መጠን ቀረጽ ካብ ልዕሊ 100 ሚእታዊት ናብ 10 ሚእታዊት ክወርድ ምዃኑ ተሓቢሩ። እቲ ስምምዕ ብሪጣንያ ኣብ 2020 ካብ ኤውሮጳዊ ሕብረት ድሕሪ ምውጻኣ ካብ ዝኸተመቶ ንግዳዊ ውዕላት እቲ ዝዓበየ ምዃኑ እዮም ጸብጻባት ዘረድኡ። ህንድን ብሪጣንያን ዓመታዊ ኣስታት 52 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ብምጥቃስ፣ ተበጺሑ ዘሎ ንግዳዊ ስምምዕ እቲ ኣሃዝ ክብ ከብሎ ምዃኑ ኣፍሊጠን ኣለዋ። ናይ መወዳእታ ዜና። ኢንዶኔዥያን ሲንጋፖርን ወተሃደራዊ ዝምድነአን ንምድንፋዕ ዝሕግዝ ስምምዕ ከም ዝኸተማ ሓቢረን። እቲ ሚኒስተራት ምክልኻል ክልቲአን ሃገራት ብ15 ሓምለ ዝፈረምዎ ስምምዕ፣ ስሩዕ ናይ ምምኽኻር ርክባትን ዓመታዊ ወተሃደራዊ ልምምዳትን ክካየድ ዝኽእል ምዃኑ ተገሊጹ። እቲ ስምምዕ ኣብ ምውሓስ ዞባዊ ጸጥታ እወታዊ ኣበርክቶ ከም ዝህልዎ ዝገለጻ ክልቲአን ሃገራት፣ ንትግባርኡ ብዕቱብ ከም ዝሰርሓ ኣፍሊጠን። ኢንዶኔዥያን ሲንጋፖርን ኣብ ፈለማ ሰሙን ናይዚ ወርሒ እዚ ኣብ ምምዕባል ቁጠባ ዘተኮረ 26 ስምምዓት ከም እተፈራረማ ዝዝከር እዩ። ዜና ንምዝዛም ክቡራት ተኸታተልቲ፣ ኣርእስቲ ዜና ክንደግም። ኮሌጅ ሕርሻ ሓመልማሎ 20 ዶክተራት ዝርከብዎም 375 ተምሃሮ ኣመሪቑ። ኮርፖሬሽን ዘራእትን ጥሪትን ኣብ ንኡስ ዞባ ሞልቂ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ቤት ጽሕፈት ጠቕላሊ ኦዲተር ካብ ዝተፈላለያ ትካላት ንዝተዋጽኡ ውሽጣውያን ኦዲተራት ስልጠና ሂቡ። ሩስያን ህንድን ንዓመታዊ ንግዳዊ ምልውዋጥ ናብ 100 ቢልዮን ዶላር ክብ ከብልኦ ምዃነን ሓቢረን። ኣሜሪካ ንስዑዲ ዓረብ ኣስታት 2 ቢልዮን ዶላር ዝዋግኡ ኣጽዋር ክትሸጠላ ተሰማሚዓ። ኣሜሪካ ኣብ ልዕሊ ዝተወሰነ እታው ፍርያት ብራዚል ናይ 25 ሚእታዊት ወሰኽ ቀረጽ ከም እትውስን ኣፍሊጣ። ክቡራት ተኸታተልቲ፣ ሓፈሻዊ ነዚ ሰዓት ዝተዳለወ ዜና ኣብዚ ፍጸም።